سلام تخطاتت نايز channel كما يتخونوا تصبوك تكونوا ناي وتر تمنيتنا يولوم ونخل زينا فتشنا أقداس النزلوهم ميديا ناي عالم كل حتى غير لهم زلوا رسات كنرينا برقص إسرائيل إيران أمونغون زلوا متفنان كم معلتنا معلتنا نهاري خيدالو إسرائيل بتصم كزحل تدلي لان نتكون تهدما نافكالم عازين كتكيرو هم تدلي زلا زتراتر كنا تاتكويني لنا بزوانزي لا ኣብዚ ቀረባ መዓልትታት ሚኒስትሪ ጉዳያት ወፃኢ ናይ እስራኤል ናብ ፔንታጎን ናብ ኣሜሪካ ከይዱ ምስ መዘኑ ሚኒስትሪ ጉዳያት ወፃኢ ናይ ኣሜሪካ ክራኸብ ምዃኑን ኣብ ትርክብ ድማ ብዛዕባ እቲ ክግበር ዝኽእል መጥቃዕቲ ክዘራረቡን ኣሜሪካ ብዝተኻለ መጠን ንእስራኤል ጠጠው ከተብላ ክትፍትን ከም ዘላ እዩ ዝንገር ዘሎ እስራኤል ኣሜሪካ እዚ ኩናት እዚ ብፍጹም ንረብሓኣ ንናታ ረብሓ ዝሕሉ ኩናት ከም ዘይኮነ ይፈልጥዮም ኦፍኮርስ ኢራን ፀላኢትና እዮም ዝብሉ ግን ንኢራን ክሃርሙ ኣብ ዝዋን ዝድልውነት ከም ዘይብሎም ምክንያቱ እቲ ሪጅን ኣብ ካልእ ፀገም ክኸዶም ከም ዝኽእልን ጉዳይ ናይ ዩክሬን ከለዎም ሕጂ ምስ ዓብይ ሕጂ ድማ ኣት ሴም ታይም እስራኤል ሕጂ እውን ኣብ ሊባኖስ ወራር ትጅምር ኣላ ከምቲ ብቃዛ ዝገበረቶ ናብ ሊባኖስ ወራር ትጅምር ኣላ ስለዚ ሳልሳይ ግንባር ናብ ኢራን ዓብ ኩናት ክትከፍት ክትክልካላ ንኣሜሪካ ብኮ ክፈጥረላ ምኳኑ ፈልጥዮም ሶ ኣጋይን ይልምንዎም ኣለዉ ናበይ ገፁ ይኸይድ ኣሎ እስራኤል ከንታይ ይብሉ ኣለዉ መጀመርያ ብናይ እስራኤል ቋንቋ ንጀምር Israel says that it's preparing to retaliate for a missile strike launched against it last week by Iran. Israel's armed forces have until now mostly concentrated their fire on Hamas in Gaza and Hezbollah in Lebanon. Both militias are controlled and financed by Iran. An offensive against Iran itself would mark a significant escalation of the conflict in the region. Israel walawin ኣብቲ ኒኩለራዊ ቦታታት ክትገብሩ ሓሲባ ዝነበረት መጥቃዕቲ ምናልባት ንዑ ክትገጥፎ ትኽእል ዳ እምበር ጠቕላላ መጥቃዕቲ ክትገጥፎ እያ ዝበሃል ዘረባ የለን ግብረ መልሲ ክብየ እያ ኢላ ዘላ ኣበይ ቦታ እዩ ኣብቲ ናይ ነዳዲ ቦታን ኣብቲ ናይ ኒኩለር ቦታን ክትህዲ ኣይትህብን ስካላርስ እዩ ዘይ ሓደ ሓበሬታ ኣሎ ግን ብጭቡጥ ኣይረኸብኩን ኣለኹ ከምፃልኩም ኣብ ካልእ ግዜ ኣብ ዝተፈላለዩ ሶርስስ ክንሪኦ ኣለኹ ኣብዘን ዝሓለፋ ሒደት መዓልትታት ኢራን ኒኩለራዊ ቦምብ ፈተነ ከም ዝገበረት ዝነግር ሓበሬታ ኣሎ ሓደ ካብቲ ናይ ኣሜሪካን ናይ እስራኤልን መጥቃዕቲ ዘደናጉዮ ዘሎ ድማ ንሱ ምዃኑ እውን ይንገር ኣሎ ምክንያቱ ክሳብ ሕጂ ክፀንሑ መደብ ኣይነበረን ቅድሚ 3-4 መዓልቲ ኣቢሉ ኣብዘን 48 ሰዓታት ክፍፀም እዩ ተባሂሉ ነይሩ ኣብተን 48 ሰዓታት እዚ ናይ ኒኩለር ዝብልዎ ዘሎ መጥቃዕቲ ከም ዝተገበረ ዘረጋግፅ ሓበሬታ ስለ ዝወፅእ ዝነበረ ብሰንኩ እዩ ተደናጉዩ ዘሎ እዮም ዝብሉ ዘሎ ገይ زحبريت هذا السؤال كاب سلوك اللي دوسي يكون عندنا أب confirm الدخان بوتاعنا يراقون الله بس خوينا بتي التكونات نتزح حالي خير الله لكن ستيل تمتقعت كفت مخاني يزن الجرزلو كفت مخانو أبي نفلت أبزي هذا أبي بوليتيكيان إسرائيل كزارب كلهم سمعنا خلينا نساتهم زيادة قلت وخلو. This hour, Israeli Prime Minister Benjamin Netanyahu declaring the IDF has not only eliminated the former Hezbollah leader, but his successors as well. Joining us now is former Israeli Special Ops veteran Aaron Cohn. Aaron, I want to get your take on where we stand right now, because we had a guest on yesterday who was talking about the multiple fronts that Israel is fighting on because of all of these Iranian proxies and ultimately possibly going after and attacking Iran directly as well. The United States is So in times of Luzalo Hiji, Bizuh Zarabandi Zola Bzuanizi, Adakabu, Abzuk Barat comes a low, Bizuh, Giga, Gatamam comes a low, Meluda Gaf Captain Kalotagarat Kuabum comes a low, Zarabolo, Ablibanos, Drew Katum Jamaru, Saravit Israel, Bertozone, resistance, Taomokap, تبع جارز عطوز اللي يزبلكم أب أير resistance يبلون أب أير تقامي يبلون دارك ملو ناير superiority سلزلوا قبل التنس سلزلوا نتها علامات الزبلوا نقول لهم زكاة الوزلوا أبناء مريت خون كلوجن إنه وحدة عليهم سلزوا خونتهم حزب الله درو توكل خلوا إذا فيديو تدوس على 3 لهم في سراينا إسرائيل بزح قدعات موتاتن يخونوا خمزلوا immediately معناته مبزحته بدح مريت لك كم تعب حماس قبرهم زلوا حماس باي ذا واي من البات أبكاد فيديو أي تقصكم مثلا حماس إسرائيلويان كم استأمنوا أبست جبرنا عمد كوينات تغير زلوا يعني شو عتميتي وتهدرت إسرائيل كم زقتله زيد ما أبز حلفة إسرائيل 3-4 عامات ما ب5 عامات وانتزل عليه موت إسرائيل زقات وممكن تفتير خمسة يس للي 4 كنت نشح بزح حين سبتابي أبقلي 5 شحبلو أبقلي 4 حد شحبلو أبقلي 4 كنت نشحبلو anyway لعل 4 شح انت بلنا وتقم يبلو لعل 4 شح زتقت الفلسطينيين كم زلون فلتينا كندي كابو حماس يوم I'm not sure
زي فلتو نغركم ኣይክልኒ ባት ኣገዳሲት ነገር እቶም ሓማስ ዝበሃሉ ብ360 ዲግሪ ዓፅዮሞም እዮም ዘለዉ غزة ዝበሃል ኣብ ውሽጢ እስራኤል እዩ ዘሎ ንዝኾነ ይኹን ዓለም ኣይራኸብን እዩ ኣብ ከምዚ ቦታ ንዘለዉ ዓመት ተቃሊሶምሎም እቲ ዓዲ ብምሉእ ኣቃፂሎም ከለዉ ካበዮም ዝበልፁ ዘለዉ ክሳብ ሕጂ ክስዕሮም ኣይከኣሉን ኣይ ቲንክ ሰራዊቶም እውን ኣውፂኦም መስለኒ ሕጂ ብደብዳብ ጥራዮም ዝቕፅሉ ዘለዉ እንታይ ማለት እዩ ኣብ ሊባኖስ ተኣትዮም ድማ ኣብቲ ሕዝብላ ዘሎ ዝገደደ ከጋጥሞም ምክንያቱ ካብ ሓማስ ሕዝብላ ዝለዓለ ኣፅዋርን ሓይልን ኣለዎ ምክንያቱ ኣብ ካልእ ሃገር ስለ ዘሎ ከም ድሌቱ ኣፅዋር ክእቱ ዝኽእል ሓይሊ ስለ ዝነበረ እዚ ትፍልልይ ኣሎ ብሓፈሻ ብዛዕባኡ ክዛረብ ከለዉ ክንሰምዖም ዲና ክልተ ቪድዮታት ቀሪበልኩም ኣለኹ እቲ ኣብ ሊባኖስ ዝገብርዎ ዘለዉ እዚ እውን ነቲ ዝሓስብዎ ዘሎ መደብ ክፀልዎ ይኽእል ዳ ይፀልወን ካ ክንርኢ ኢና not giving the kind of support that many had expected. Your thoughts on how Israel can and will handle this? Well, it's good to see you, Jackie. Here's where I'm at with this. When it comes to counterterrorism, Israel isn't in the business of asking for permission. Let me make that very clear. There is no business of getting near and meddling with diplomacy when it comes to national survival. So Israel's tone will be to continue moving forward aggressively with operations. You're going to see more targeting of terrorists. So እንታይ እዮም ዝብሉ ዘለዉ ኣብዚ ሕጂ ዘለና መድረኽ ንዝኾነ ይኹን ክልምንን ናይ ዝኾነ ይኹን ፍቓድን ክንፅበ ንኽእለሉ ኣብ ከምኡ ዓይነት ዓለም ኣይኮንናን ዘለና ንሕና ዘድልየና ስጉምትታት ክንወስድ ኢና ንዓና ንድሕነትና ኣገዳስነት ኣለዎም እዩ ዝበልናዮም ኩሉ ስጉምቲ ክንወስድ ንኽእል ኢና ብምባል obviously ከምኡ ክብሉ ከለዉ ዲፕሎማስያዊ ኩሉ ዓይነት ደገፍ ናይ ኣሜሪካ ስለ ዘለዎም by the way እቲ ደገፍ ንእስራኤል ዝግበር ዘሎ ደገፍ ብካልእ ግምጣሉ ኣብ ህዝቢ ኣሜሪካ ዓብ ኣዛራቢ እናኾነ ይመፅእ ከም ዘሎ ምግንዛብ የድሊ ምክንያቱ ብዙሓት ሰባት ብዛዕባ እቲ ጉዳይ እቲ ክዛረቡን ክሓቱን ጀሚሮም ስለ ዘለዉ እዚ ጉዳይ እዚ ናበይ ክበፅሕ ይኽእል ብሕጂና ክንሪኦ ግን You're also going to see some targeted assassinations. I wouldn't be surprised with IRGC leadership. The reason why is because Israel speaks the language. Which is we speak the language of the Middle East, and that language is psychology and fear. And that's the way this works, Jackie. We got over 100 hostages being held, almost 100,000 citizens. So እንታይ ዝብል ዘሎ እስራኤል ኣብቶም ሓለፍቲ ናይ ኢራን እውን እንተኾነ ስጉምቲ ክትወስድ ምዃና ከምቲ ናይ ሓማስ ሓለፍቲ ቀቲልና እዮም ዝብሉ ዘለዉ ምሉእ ኣብ ልዕሊኦም ስጉምቲ ክትወስድ ምዃና ብምቕፃል ንሕና ቋንቋ ናይ ማእከላዊ ምብራቅ ኢና ንዛረብ ንሱ ድማ ቋንቋ ናይ ሓይሊ ጥራይ ቋንቋ ናይ ከተፍርህ ጥራይ ዘለካ እዩ ዝብል ዘሎ ቋንቋ ናይ ማእከላዊ ምብራቅ ብሓይሊ ጥራይ ዝሰርሕ እዩ ዝብል ዘሎ ኣደኖ ኮሜድያ ኣይኮነን እዚ ነትን ክብል ኣይከልኒ ብሓይሊ ንሓዋሩ ከም እናገበርካ ክትነብር ትኽእል ኢኻ ካልእ ኣርስቲ እቲ ፕራይም ሚኒስተር ናቱ እውን ሓደ መግለፂ ውፅኢ ኣሎ ክንሪኦ ኢና placed in northern Israel. Israel will continue moving forward without asking for permission regarding that right there. Aaron, the big question is, what does Israel do about Iran's nuclear program? What do you think is going to happen? I think Israel needs to attack the Iran nuclear facilities. I believe that Israel is developing and has developed plans to attack the Iranian nuclear machine. And the reason why is because Israel cannot afford to have a nuclear-capable Iran. We attacked the Iraqi nuclear reactors back in the 80s. We attacked, we preempt our self-defense lies and preemptive action. That is how we get in front of threats. And እዚኣታ ነጥቢ እንታይ ይብላ ኣሎ ብዛዕባ እቲ ናይ ኒኩለር ናይ ኢራን ከነጥቁ ኢና እዩ ዝብል ዘሎ ስለዚ እቲ ኒኩለር ተማዕብለሉ ዘላ ቦታታት ናይ ኢራን ከነጥቁ ኢና ይብላ ኣሎ እዚ ፖስብል ብብዙሕ and Israel's in the pocket right now. Israel just doesn't have the luxury to wait for Iran to get nuclear or to wait for political appeasement with the world. Appeasement has no place in counterterrorism. That's where I'm at with that. So ብሓፈሻ እንታይ እዮም ዝብሉ ዘለዉ ኢራን ኒኩለራዊ ኣፅዋር ዝሓዘት ንእስራኤል ስግኣት ክትፈጥረላ ከም ትኽእል እዚ ድማ ዝኽተልዎ ዝነበረ ፖሊሲ ምዃኑ ንኢራቅ ኣብ ሰማንያታት ኒኩለራዊ ኣፅዋር ክገብር ምስ ፈተነ ዝገበርናዮ እዩ ኣብቲ ዞባ ድማ ብጀካና ካልእ ኒኩለራዊ ኣፅዋር ክህልዎ ዘሎ የለን እዮም ዝብሉ እቲ እንኳ ኣብቲ ከባቢኦም እኳ ይኮን ርሕቕ ኢሉ ፓኪስታን ዝበሃል ኣሎ ግን ፓኪስታን ንሶም ብዙሕ ሽግር የብሉን ይመስለኒ ንዓይ ናይ ኣሜሪካ መሳርሕቲ እውን ስለ ዝኾነ በቲ ኮይኑ በቲ ኢራን ኒኩለራዊ ኣፅዋር ንኸይትሕዝ ኩሉ ክገብሩ ምዃኖም እዩ ዝዛረብ ዘሎ እስኪ ገለ ካብቲ ክገብርዎ ዝኽእሉ ዝብልዎ ዘሎ ኣብዚ ንስማዕ Over Tel Aviv,
Israel's Iron Dome missile defense system shooting down some of the approximately 200 rockets Iran aimed at the country. Israel responded to a smaller attack earlier this year in a relatively measured way, an airstrike on an Iranian air defense battery. Now the pressure is on to deal Tehran a painful blow. So ኣብዛ ሓለፈ ፍቑስ ዝበለ ግብረ መልሲ ከም ዝሃበት እስራኤል እዩ ዝንገር ሕጂ ግን ኢራን ብርቱዕ ዝኾነ ግብረ መልሲ ክህቡ ምዃኖም እንታይ እቲ ብርቱዕ ዝበሃል ክስከ Iran made a big mistake tonight and will pay for it. The regime in Iran does not understand our determination to defend ourselves or our determination to retaliate against our enemies. Analysts say the most likely response is to launch airstrikes on Iran's oil facilities and infrastructure. Israel has missiles capable of striking deep into Iranian territory, and oil facilities, including its main export terminal, Karg Island, as well as major refineries, are soft targets above. So ሓደ እዚኦም ዝብልዎም ዘለዉ ንኣብነት እዚ ናይ ክሪቲካል ኢንፍራስትራክቸር ነዚ ነገራት እዚ ምህራም ኦልሬዲ ገበን ናይ ኩናት እዩ ዝበሃል ወር ክራይምስ ምክንያቱ ንሲቪል ህዝቢ ዝጠቅም ኢንፍራስትራክቸር ምህራም ኣብ ኩናት ገበን ናይ ኩናት እዩ ዝቁፀር ልክዕ ከምቲ ፓይፕላይን ካብ ራሻ ንኤውሮጳ ዝኣቱ ዝነበረ ዝሃረሞ ንዑ እንተተረኺቦን ከም ዝሃረሞ ተተፈሊጡ ገበን ናይ ኩናት ከም ዝቁፀር ክሪቲካል ኢንፍራስትራክቸር እንተሃሪምካ ገበን ናይ ኩናት ዝበሃል ግን እስራኤል ዝኾነ ገበን ስለዘይተሓዘላ ብገበን ክኸሳ ዝኽእል ሓይሊ ስለዘየለ ድሌታ ክትገብር ከም ትኽእል እዩ and this is going to be very difficult ነቲ situation ነቲ ዞባ ክሳዕ ክንደይ ከቢድ ክገብሮ ከም ዝኽእልን ክንደይ ፀገማት ክፈጥር ከም ዝኽእል ኢና ንርኢ ዘለና ሚሳይላት ድያ ክትኩስ ብኣየር ከይዳ ድያ ክትሃርም እቲ ዝያዳ ከድምዕ ዝኽእል ዝበሃል ብኣየር ኬድካ ካብቲ ጥቁ ትትኩሶ ቦምብ ምዃኑ እዩ ዝንገር ስለዚ ንዑ ንክትገብር I don't know ብዙሕ ተኽእሎታት ብዙሕ እዩ ዝዝረብ ዘሎ ብዛዕባ እዚ ጉዳይ እዚ ነቲ ቲዮሪታት ነፍሲ ወከፍ ቲዮሪ ክትዛረበ ይትኽእልኒ ኢኻ ስለዚ ንእሽተይ ገሊኡ ካብቲ ዝበሃል ዘሎ ground and out in the open. This could hit the Iranian economy hard, but also drive up oil prices worldwide, something the US, which is Israel's main backer, does not want a month before a presidential election. Israel could also hit military airports and bases, as well as ammunition depots. Any attack using fighter bombers or missiles would have to deal with Iran's air defenses, but it's not clear how effective they would be. The riskiest and most drastic step Israel could take would be to strike at Iran's nuclear program. But a military attack would be complicated. The sites are spread out and some are deep underground. Israel's fighter bombers and missiles can't carry big enough bombs to easily penetrate that far. So ብሓፈሻ እስራኤል ወላ እውን ክትገብሮ ትኽእል ብፍላይ ኣብቲ ኒኩለር ኣፅዋር ከምቲ ፖለቲከኛ ናይ እስራኤል ዝብሎ ፀንሐ ወላ እኳ ኣብቲ ኒኩለራዊ ቦታ ክትሃርሙ እንተደለየት ቀሊል ክኸውን ከም ዘይኮነን ንእስራኤል ቀሊል ኣይኮነን ኢልካ ክዝረብ ዝኽእል ኣይኮነን ግን ብዓይኒ ኖርማል ተዓዛበ ክትሪኦ ከለኻ ቀሊል ኣይኮነን እስራኤል ግን ሶፋር ከም ዝረኣናዮ ብዙሕ ውሽጣዊ ኣእዳው እውን ስለ ዘለዋ ኢቨን ነቲ ሴኪሪቲ ኣፓራተስ ናይ ኢራን ሰሊኻ ክትኣትዎ ትኽእል ስለያዊ መርበብ ከም ዘለዋ እውን ብተደጋጋሚ ኣርእዮም ኣለው እዚ ኸ ካብ ሞት ናይ ፕሬዚደንት ናይ ኢራን ዝነበረ ጀሚርካ ቶፕ ዴሌጌሽንስ ከምኡ ድማ ናይ እስማዒል ናይቲ ሓማስ ፖለቲካዊ መራሒ ዝነበረ ዝተኸትለ ሪኢኻ ኣብ ውሽጢ ኢራን እውን ብዙሕ ፅልዋታት ከም ዘለዋ ኣብቲ ውሽጢ ስለያዊ መርበባት ናቶም እስራኤል ኣትያ ከም ዘላ ዘርኢ ብዙሕ ምልክታት ንርኢ ስለ ዘለና እስራኤል ዝሓሰብዎ ከይገበሩ ክተርፉ ድዮም ኣይተርፉን we don't know ብሕጂ ኢና ክንሪኦ ግን ቀሊል ዝኾነ ሓይሊ ከም ዘይብሎም ኢና ንርኢ ዘለና ምናልባት ናብ ዝኾነ ክገብሩ ተዘይፈቲኖም ኣብ ሊባኖስ ናቱ ካሕሳ ክገብሩ ስለ ዝፍትኑ ክኾኑ ክእሉ እዮም ድሮ ኣብ ሊባኖስ ብርቱዕ ዝኾነ ጎስጓስን ውግን እዩ ዘካይድ ዘሎ ነተንያሁ ሓደ ካብቲ ዝገብሮ ዘሎ እስኪ ኣብዚኣ ክንሪኣ ንምንታይ ዕላማይ ከም ዝገብር ዘሎ ብዛ ስምዕዎ እስኪ To the people of Lebanon. Do you remember when your country was called the Pearl of the Middle East? I do. So what happened to Lebanon? A gang of tyrants and terrorists destroyed it. That's what happened. Lebanon was once known for its tolerance, for its beauty. Today, it's a place of chaos, a place of war. Israel withdrew from Lebanon 25 years ago. But the country that actually conquered Lebanon is not Israel, it's Iran. So ከምዚ ዓይነት ቪድዮታት ብዙሕ ግዜ ዝገብር ንምንታይ መዓላዮ I don't know ነቶም ህዝቢ ሊባኖስ ብቦምብታት ናሓፀቦም ከሎሲ ከምዚ ሓልየሎም ኮይኑ ቪድዮ ዝገብር ንሕና ኢና ንሓልየልኩም ይብል ማለት ተራ ህዝቢ ነዚ ክፈልጥ ዘይክእል ኣይመስለንን ብርግፅ ምስ ሓማስ ፅቡቅ ዝምድና ኣለዎ ድዩ ኩሉ እቲ ህዝቢ ናይ ሊባኖስ I don't know እቲ ሊባኖስ ግን ዝተማቐለ ህዝቢ እቲ ደቡባዊ ክፋል
ኣማኒ ሸዓውን ስለ ዝኾነ ኢራናዊ መበቆል ዘለዎ ስለ ዝኾነ ሜቢ ኢራናዊ መበቆል ዘለዎ ይኮነን ግን ተኸተልቲ ሽዓ ስለ ዝኾኑ እቲ ሕዝብላ ንውሕስነቶም ልዑል ኣገዳስነት ዝነበረ እዩ ከመይ እቲ ናይ ሊባኖስ ጥልቂ ውሽጢ ኣትየ እዝን ክብለኩም ኣይክልኒ ብሓፈሻ ግን እቲ እስራኤል ትገብሮ ዘላ ናይ ሓልዮት ከም ዘይኮነ ኤቭሪባዲ ኖውስ ንህዝቢ ሊባኖስ ተሓልየሉ ከም ዝኾነት ንህዝቢ ጋዛ ሓልየልካ ስለዚ ሓልየልካ ኢና ዓድኻ ከምዚ ገይረዮ ክትብላ ይትኽእልኒ እያ ሊባኖስ ትገብራ ዘላ ነቲ በይሩት ትገብሮ ዘላ መጥቃዕትታት ዕንወት እዩ ዳርጋ ኦልሬዲ ኣብዘን ክንደይ መዓልትታት ገይሮሞ ዘለው ጥራይሲ ሓደ 10 ዓመት 20 ዓመት ንድሕሪት መሊሶሞም ኣለው ቢካዝ ክሪቲካል ኢንፍራስትራክቸር ወይ እውን ድራይዎ ነቲ ከተማታት በቲ ዓበይቲ ቦምባታት ናይ እስራኤል ምስሃልዎ ዘለው እቲ ዝገብሮ ዘሎ ኣካይዳ ግን ነቲ ህዝቢ ኣብ ጎኑ ንክስለፍ ዝኣመመ ኣብ ዝሓለፈኒ ኢራን እውን ከምኡ መልእክቲ ሰዲድሎም ነይሩ ንህዝቢ ኢራን ሓራ ከውፅኦን መንግስቲ ኣብ ኢራን ዘሎ ክቅይር ኣብዚ እውን ተመሳሳሊ ከምኡ ዝብል ዘሎ መንግስቲ ቀይርኩም በዓልኩም ገለገለ ግበሩ እዩ ዝብሎም ዘሎ for some reason ግን ኩለንተን ጎረባብቲ ናይ እስራኤል ዘለዎ ሃገራት ዓረብ ካብቲ ቀደም ዝነበሮ እናተዳኸማ ከም ዝኸዳ ትፈልጡ ዶ ኩለንተን ዶባ ዘለዋ ወይዛ ቁጠቦም መራሕቶም ሕማቃት ስለ ዝኾኑ ነው ኢንሳይድ ጆብ እዩ ናይ እስራኤል ናይ ኣሜሪካ ተሸራሪኾም እዮም ግብፂ ሓያል ሃገር ዝነበረት እያ ብድሕሪት ተጎቲታ ሊባኖስ ሓንቲ ካብተን ኣዝየን ተባሃጊት ከተማ በዓሉ ዱባይ ሕጂ ኮይንዎ ዘሎ ቀደም በይሩት እያ ነይራ ሊብናን በይሩት ብሙዚቃ ብፊልሚ ኣዝዮም ዝበሃጉ ሃገር እዮም ነይሮም something happened they became so እዚ ሕጂ ዘለዎ መልክዕ ሒዞም ማለት እዩ ብንዮ ሱርያ ምዕቡል ሃገር እዩ ነይሩ ሰብ ስኮላርሽፕ ንሱርያ ይኸይድ ነይሩ ራይቦም ሱርያ ኮይኖም ኣለው ኢራቅ ሃብታም ሃገር እዩ ነይሩ ናበይ ተመሊሱ ስለዚ ኩሎም እቶም እስራኤል ክብድህዋ ዝፍትኑ ዝነበሩ ሊብያ ሶሮ ሊብያ ካረስየ ኩሎም እቶም ንእስራኤል ከም ሃገር እዚ ሃገር እዚኣ ሕማቅ ትገብራላ ንፈለስጤም ንጉዳይ ናይ ፈለስጤም ድማ ክንሕግዞ ኢና ዝብሉ ዝነበሩ ኩላቶም ከመይ ኢሎም ንድሕሪት ተመሊሶም ንሪኦ ኣለና ስለዚ መራሕቶም ሕማቃ ስለ ዝኾነ ይኮነ ብውሽጢ ዝተሰርሐ ረቂቕ ዝኾነ ስራሕ ናይ እስራኤል ስለ ዘሎ እዩ እዚ ሕጂ ዝገብርዎ ዘሎ ኩናት ጥራይ ኣይኮነን ብውሽጢ ኢንሳይድ ጆብ ብውሽጢ ኣትዮም ነተን ሃገራት መሓውር ናተን ከም ዝለምስ እቲ ውሽጣዊ ሓድነት ናይቲ ሃገር ፋሕፋሕ ከም ዝኣትዎ ዕግርግር ከም ዝኣትዎ ግብረ ሽበራ ደገሉ እናተባሃለ ተን ሃገራት ርግኣት ከም ዘይረኽባ ቁጠባዊ ምዕባለ ናተን ንድሕሪት ከም ዝጉተት ብምግባር ነተን ፀላተን ብምልአን ኣብ ድሕሪት ከም ዝተርፋ ጌራተን ማለት እዩ እስራኤል ቀሊል ሓይሊ ከም ዘይኮነ ማንም ኩሉ ሰብ እውን ዝፈልጦ እዩ በርስቲ ኣብዚ ሕጂ በፂሕና ዘለና ኢራን እዚ ኩሉ ገይሮም እዮም ቅድሚ ሕጂ ዘይገበርዎ ኣይኮኑን ሕጂ ግን ፊት ንፊት ብረት ብብረት እዮም ተመፂኦም ዘለዉ እቲ ብረት ብብረት ምግጣም እዩ ዘሎ እቲ ኩነታት እዚ ኣብ ኣቡኸ ሙሉእ ብሙሉእ ክዕወትሎም ድዮም I don't think so ኣነ ከም ዝሪኦ ዘለኹ ኣይመስለንን ኢራን ድሮ ወታደራዊ ዓቕምናታ ሪኣቶም ኣላ ነቲ ብፍጹም ኣይድፈርን እዩ ፃፀውን ክሓልፈ ይክእልኒ ዝበሃል ኤር ዲፈንስ ሲስተም ናቶም ክልተ ግዜ ብፍላይ ኣብ ካልኣይ ግዜ ድማ ብዓብላልነት ሓሊፎም ዕላማታቶም ሃሪሞም ኣለዉ ስለዚ ኢራን ወታደራዊ ዓቕሚ ከም ዘለዋ ሜይቢ ናይ እስራኤል ኣፅዋራት ክትከላኸሎ ኣይትኽእልን ትኸውን ንኣታ ኣፅዋር ግን ብፍላይ ንሶም ዝብሎ ዘሎ ኣብዚያ ቪድዮ ራእዩ እዚ ሚኒስትሪ ጉዳያት ወፃኢ ናይ ኣሜሪካ ዝነበረ ኣብ ግዜ ዶናልድ ትራምፕ ማይክ ፖምፔዮ ይበሃል እንታይ ኢሉ ብዛዕባ ኢራን ክዛረብ ከሎ ኢራን ሓደ ፍርቂ ሚልዮን ዝኾን ባሊስቲክ ሚሳይል ኣለዋ ኢሉ ኣደኖ ካበይ ምፅወት ሓበሬታ ንሱ ዝበለ እዩ ሓደ ፍርቂ 500,000 ዝኾን ባሊስቲክ ሚሳይልስ ኣለዋ ነዚ እንድሕር ተኪሶሞ ንእስራኤል 2,500 ግዜ ከጥፍዋ ይኽእሉ ኢሉ ሓደ ግዜ ዘይኮነስ ክልተ ግዜ ዘይኮነስ 2,500 ግዜ ከጥፍዋ ይኽእሉ ብዝሕ ፅዋር ሒዞሞ ዘሎ ኢሉ እቲ ከዚኖሞ ዘለዎ ደረጃ ኣፅዋር ወላ እውን ነቲ ናይ እስራኤል ኣፅዋር ተዘይ ተኸላኺሎም ሞ ግብረ መልሲ ካውንተር ኣታክ ተገይሮም ግን ንእስራኤል ብዝኾነ ይኹን ኤር ዲፈንስ ሲስተም ክከላኸልዋ ኣይክእሉን እዩ ዝብል ዘሎ እዚ ክግበር ይኽእል ዳ ኣይክእልን ኣይ ዶንት ኖ ባት እቲ ኢራን ስቑ ኢሉ ክመውት ዝኽእል ሃገር ከም ዘይኮነ the only danger ናቶም ብውሽጣዊ ክፃወትሎም ዝኽእሉ እዩ እሱ ግን ንዓመታት ተፈቲኑ እዩ ክንደይ ፈቲኖም እዮም እቲ ህዝቢ ግን ሓያል ስለ ዝኾነ እቲ ሃገር እውን ሓያል ስለ ዝኾነ ሰርቫይቭ ገብረሎ እምበር ብገዳዲኡ ብሳቦታጅ ድዩ ብዝተፈላለየ ነቲ ቴክኖሎጂ ናቶም ነቶም ሳይንቲስት ናቶም ተቐትሉ በቃ ዘይተፈተነ ዓይነት ፀገም የብሎምን ብዙሕ ብድሆታት ዝሰግሩ ዘለዉ ሃገር እዮም ግን again ሕጂ እቲ ዝሓሸ ዕድል እዩ ዘለዎም ዋይ now let's shift a little bit to another topic ናብ ካልእ ኣርእስቲ ንእሽተይ ክቕይር ክፍትን እየ ምክንያቱ ምናልባት ነታ ናይ ሊባኖስ ኩናት ጥራይ ምኹን ሰማ ድሕሪኡ ናብ ካልእ ኣርእስቲ ክቕይር ክፍትን እየ ናብቲ ናይ ዩክሬን ንእሽተይ ኣፕዴት ክብየሎም How's that ground invasion going?
Yeah, well, it's going to be tough. And the reality is, it's part of a three-pronged effort that Israel's got going in Lebanon. The first one we've been watching for weeks, and that is the decapitation of their leadership. And those bombings that are taking place, particularly around Beirut, they're still attempting to kill as many of the leaders as they can. The second thing is to destroy their rockets and missiles. You know, they have a considerable amount, somewhere in the neighborhood of 120, 130,000. Estimates are that they likely have. So أتي ناي ليبانوس متقعت زلو سلسة جزء زلو يبلالو ناب ليبانوس كنت قبرت في تندل إسرائيل سلسة جزء زلو هذا كابو تي بأير جيران تم راحت ناي حزب الله كنت هرموت في تندل برت ويكاز هرموتون زقتلتون ويز قبرت متقعتات قدام يجلس كون كله كلا يدما روكيتات ناتهم اللوي أبزبل وبوتات دما نتي عمنيت وتدرا عمنيت روكيتات ناتو نمدخام عبو نسفز وخنا دبداب كم زقبرت يزنقر have destroyed about 50% of that capability. So they're going to continue that effort as well. And then the third thing is the most challenging, the one that you mentioned. It's the ground invasion into southern Lebanon to force the Hezbollah forces back across the Litani River, which is about 18 to 20 miles from the Israeli-Lebanon border. Until they're able to do that, Hezbollah would still be able to fire rockets and missiles and mortars and artillery into northern Israel, and the people would not be able to move back. They've committed now a fourth division. They've got up to 5 divisions that they are willing to commit to this area. It's rugged terrain. The going is going to be tough to do this. This is infantry-type fighting that's taking place here. And in 2006, the Israelis had significant challenges with Hezbollah 18 years ago and left after 34 days. They know a lot about Hezbollah now, and they سنداي زبل زلو بحفشة تي زجبر بوتات كينات تي كالب رحوق كجبرو زغلو كله كجبرو هم زغلو إنجن أبتي أبعجار وين سراوي تبز تقولوا بوتاك تبيت خون كم زغنة درو بزوج بدوتات يقات ممكن زلو إذا نجار again تي كنا تادجن نساتهم دو كبلولو زغلو وين كابو ندحريك كم لسو مدب كم زي بلومن بحفشة تي زخدو زلو علامة زلهم كابو كم لسهم زي كوني زر زلو بس كبتي independent media خنتاي بحلالو نسمع أبزي. Brown people, Muslims in the Middle East. You know who does? The brown and yellow people around the world, the black people in Africa, because they're all used to the racism coming from the Great White Hope, you know, the Great White Bwana, you know, the white guy who colonized them and continues to believe that they serve as colonies. They're used to that, and so they work together because they've been oppressed by the same enemy. They work together just fine. They get along with each other just fine. They don't think of people as black, brown, yellow. I guess they do. There's racism everywhere, but they do work together much better than we do because it's based upon equality, consensus driven, as opposed to, you know, the Great White Hope out of Washington D.C. dictating solutions. Because even when we had a black president, we were still the Great White Hope. Yeah, we know that tomorrow Grant's going to be in Pentagon and he's going to talk with Americans. Do we know that if the Biden administration was successful in avoiding the conflict, the escalations between Iran and Israel? I mean, we'll find out. I don't know. I think, you know, Netanyahu's boxed himself into a corner and he's going to have to do something. I think the most recent statement is that he's going to strike primarily military industrial and military production sites, not understanding that when the Iranians said, you bomb us, we're taking out your infrastructure. Literally, it's a loaded gun up against the Israelis' head. Doesn't matter. If you bomb nuclear sites, if you bomb oil, that'll get you one kind of retaliation. It'll be more regional in nature. So بحفشة بقلة من قدي بتحدى تي حزب عالم completely نتي أمريكا قايدة نتي تعادو تجبروا زلوا قايدة ممليسو نتناي كلام قصلي كم زمل زلوا يدزارب أفريقيا عند خوينو تجز جبر زلوا أمريكا بوليسي مس إسرائيل تسجع كاز جبر زلوا قبل الفلسطينيين نخلاتهم ندحري تمليسهم تقدم زجاتهم ممكن برا جفعي كم زها خرو من مو مستي أب فلسطين زجبر زلوا قانزا associated كم زخون مسو كم زت عمري جبر مالهم هنياتو مبزحتو عالم بجاك أوروبا أمريكا اتقانزا كابس عدد مسا سمبرات سلزلوا نتي سمبرات يزها خرو خم زلون بو منصر دما أبتناي غازا قانزا وين إسرائيل تجبر زلا بتركم زقامة من الباتم بوليتيكاي مرحتي نستفل عليه علامات مس إسرائيل تجعجع قبل خمس غلو جد اتهزبي أما بزحت جزء أنصارو مخانو جاك حدا مالتي قال أنت هيدا بدلو جيك الرغبية متم كلته ناي إسرائيل من السبب الخال مثل أمريكا الرغبيو
التوسانة دما انتاي كخون كم ناتي مرداتا زبل زلو إيران كتهرب محاسبة زلا مبزحتو ناي وتهدراو علاماتات كخون زغل زي ميسايلات ناتهم زلو وديو أسوار زفري لبوتات ديو قال ملك متقمتات يغتهرب التناي نيوكلير بوتات تهريما ويون ناي ندادي انفراستراكشر تهريما جن إيران كلير متنقع تهيباتهم كم زلا نتخالو نهرم وتولم يلا نتخالك هرم تمتيهم ككالا غليهم نتكالي بفلاي نتناي ندادي ويون نتناي نيوكلير انت كهرم فتينهم جن إسرائيل كانت فاينة يلوم ينفكرهم زلو إسرائيل استقلالها كانت فاينة يلوم زلو معناته زلنا قبل الإسرائيل كنت كسينا إلى الله سوزو إيران دحير كاك تدفع تدخل ده يدخل على روسيا إيران قل كتدفع كهم تدخل ضرورية مع إسرائيل اتمتكعتنا إيران سي نقول يوخ على خلوه خلوجن قل كندي كابو أب علاماتنا بنت أبز حلفة ستوكوسة من البعض لا سي بزح كابو انترسبت جيرو مبلو بزعبو بزح دي بيت كبر كم غلبر كاتو أب علامو كهرم فيديو زرعنا يسلا زلنا ولا بيكس ناتي بوست كيرينيري زيجك عليو بحفشا جن عبتي زجبر ببزح انت شديدهم كاتيو عبتي استجبره كل أو تدرع علامهم جيرو منيرو ميرا عبتي فيلاوي ويكاب critical infrastructures بهالناي ساعات بوتاديو ناي I don't know أب ترجعت هاديو أب كالي سبزنا بردي ناي ماي سالينيشن ماي دس أريو لديو أب كالي سبد تكملوا نجارات تغيروا مام التي contamination صفة رزغل التي حرقة صفة رزغل إسرائيل كان يشتي هاجر يخطط زلق كن إيران عزيز سفي هاجر يكون إسرائيل نشتي مريتي so التي بومبتات أب بوتات تعليمه إنه بزح سب كاس كم زخليز نقدر زلق بعد أب زمت زلق كيك كنا خلوا زخوني الكاك تزارب أي تخلني خا زي تصبينا على التقنيات كان رأينا دلنا قديمك تتقوم تدخل بزح نجارات هيكونان existential. But if you just attack Iran already said you can't attack us. It's not like we're going to give you permission to attack us. If you attack us, we're taking out your infrastructure. We'll take out your power plants, water desalination, distribution, energy production. We'll take it out. Now, whether Iran does it or not, I don't know. But hey, they fired 200 missiles into Israel the other day, showed they can do it. They're not afraid of it. They'll do it again. This time, I think they'll come in with more missiles, better missiles. And I mean, this time they fired a whole bunch. Iranians are smart, smarter than the average dog. And I don't mean that. That was just an American saying. I'm not calling anybody dogs. They're smarter than the average person. They fired a whole bunch of older liquid missiles. I'd like to wish I could talk to the Israelis about what their intercept points are for their various systems, because you know what happens with a liquid system is that it fires, and then at some point in time it runs out of fuel, or you can do a cutoff, and so it stops the propulsion. And then the Iranian missiles, they separate the warhead. So now you're the Israelis and you got your radar and you're tracking this singularity in, and then it separates. Now you have two targets, and that complicates things, because now are you going to target the big one? Are you going to target the little one? How do you reorient to the little one? A lot of problems, especially when you have 200 coming at the time and you get the separation. So እንታይ ዝብል ዘሎ እዚ ከዓ ሓደ ካብቲ ስካትሪተር ናይ ዌፐን ሓላፊ ክኢላይ ነይሩ ዌፐን ኢንስፔክተር እዩ ነይሩ ናይ ኣፅዋራት ተቆፃፃሪ ስለ ዝኾነ ናይ ኣፅዋር ብዙሕ መረዳእታ ዘለዎ እዩ እቲ ኢራን ትትኩሶ ዘላ ሓደ ይብላ ኣሎ ሓድሽ ኣይኮነን እቲ ሚሳይላት ዝፀንሐ እዩ ስለዚ ነቲ ሓድሽን ሞር ፓወርፉልን ኣይኮነን ትጥቀም ዘላ ንሱ ኩናት ምስ ጀመረ እያ ክትጥቀመሉ ትኽእል ምክንያቱ እዚ ትገብሮ ዘላ መጥቃዕቲ ስለ ዝኾነ እስራኤል ተዳልያ ክትከላኸሎ ስለ ትኽእል ዝበለፀ ዌፐን ናቶም ኣይጥቀሙን እዮም ኢሉ ሓደ ካልኣይ እቲ ፀገም ነቲ ኢንተርሰፕሽን ናይ ኣሜሪካ ናይ እስራኤል ዝፈጥረሉ ዘሎ ከዓ ኢሉ እቲ ተተኪሱ ዝኸይድ ሚሳይል ከይዱ ኣብቲ ዕላሙ ክቐርብ ከሎ ኣብ ክልተ ይምቀል ክልተ ወርሄት ስለ ዘለዎ ስለዚ ሓደ ኮይኑ ሚሳይል ኮይኑ ይመፅእ እቲ ኢንተርሰፕት ዝገብር ናይ እስራኤል ድማ ርይዎ ንዑ ሒዙ ተኸታቲሉና ተኸታተሉ ከሎ ኣብ ገለ ፖይንት ምስ ኮነ ክልተ ይቕያር ስለዚ ከም ብሓድሽ ንክልቲኦም ዲኻ ትሃርም ኣይናይ ተዓቢ ካልኩሌት ክትገብር ክትክእል ኣለካ እዚ ከዓ ውሕድ ግዜ ይዘለካ ከምዚ ስለ ዝኾነ እቲ ኩናት ሚሳይላት እውን ኣሽክዑ ዝሓልፍ ዘሎ እዚ ኣብ ላዕሊ ኮይኑ ኣብ ሰለስተ ዝምቀል ተኮይኑ ኤር ዲፈንስ ሲስተም ንክከላኸሎ እውን መሊሱ ክብደት እዩ ዝፍትን ኣይከኣልኒ ይብልኒ ግን ንሱ ንባዕሉ ከቢድና ኮነ ይመፅእ ማለት እዩ በረይን ወይ ንእስራኤል ጥራይ ክሓልፍ ዝኽእል እንተሎ እተን ካልኦት ሃገራት ኣብቲ ከባቢ ዘለዋ ዓበ ሓደጋ ኣለወን ክንዲ ናይ እስራኤል ኤር ዲፈንስ ሲስተም ዘለዎ ወይ እውን ብርቱዕ ዝኾነ ዲፈንስ ሲስተም ዘለዎ የለን እዚ ናይ እስራኤል ሓይሊ ፔኔትሬት ክገብር ዝኽእል ኣፅዋር ተለዋ ኮይኑ ኢራን ኦልሬዲ ዓበ ሓይሊ ከም ዝኾነ ፈሊጣ ኣላ ንሳት ራይ ዘይኮነስ ዓለም ምሉ ፈሊጡ ኣሎ ኩለንተን ሃገራት ዓረብ ፈሊጠን ኣለዋ ንእስራኤል ክደፍር ዝኽእል ኣፅዋር ዘለካ እንተኮይኑ ቴክኖሎጂካሊ እውን ኣብ ፅቡቅ ደረጃ ኣለካ ማለት እዩ
እዚ ድማ እቲ ዘገርም ዘሎ ንእስራኤላውያን እውን ዳግመ ግምታት ነቲ ናቶም ሓሳባት ስጉምቲ ክወስድዎ ዝኽእሉ ዘግብሮም ዘሎ እዝን ወዲ እዝን እዩ And then the warheads that separate, they maneuver, they accelerate, they deploy decoys. These are all the older missiles that the Iranians fired, and most of them hit their targets, which means that they, I think, have designed their warhead separation moment to be at the prime intercept moment, meaning that they are deliberately, just through the mere operation of the system, confusing and nullifying the Israeli missile defense system. But the important thing is they did that with their older systems. I think they fired a handful of their new weapons to hit some critical targets. But the next time around, not only will they be firing these systems, but they'll be firing even more of their advanced systems. And they've already shown that Israel and the United States can't defend against this. Initially, they said that they shot down 90%. So እንታይ እዮም ዝብሉ ዘለዉ ብሓፈሻ እቲ ናይ ኢራን ኬፓቢሊቲ ናይ በርትዒ ከይድ ከም ዘለዎን ኣብቲ ናይ ቀደም ሲስተም ከም ዝተነይሩ ኣብዚ ሕጂ ማዕበለ ዝኸይድ ዘሎ ሲስተም ልክዕ ኣብቲ ኢንተርሰፕት ዝኾነሉ ነጥቢ ክመቓቐል ከም ዝኽእል ወይ እውን ኤኒዌይ እቲ ቴክኖሎጂ እናማዕበለ ስለ ዝኸይድ ገለ ካብቲ ሓድሽ ሞዴላት ናቶም እውን ተጠቂሞም እዮም ሕጂ ንሱ ድማ ኣብቲ ክሪቲካል ኢንፍራስትራክቸር ላሞ ሃሪሙ ዝበሃል እውን ነፈርቲ ኣቃፂሎም ገለ ዝበሃል እውን እሱ ክኸውን ከም ዝኽእል ዝገልፅ ዘሎ ሶ በቲ ኮይኑ በቲ ሕጂ ሌትስ ሽፍት Now to the war in Ukraine. Last week, Ukrainian missiles struck Donetsk. The attack killed a few soldiers. But here's the catch. They weren't Russians. In fact, new reports suggest that they were North Korean soldiers. What were they doing in Ukraine? How did they end up in Donetsk? Well, it seems like it's the extension of a military pact that Moscow and Pyongyang signed in the month of June this year. They pledged to extend military ties. North Korean weapons are already being used in Ukraine by the Russians. And now it seems that Pyongyang soldiers have also joined Russia's war. So እንታይ ዝበሃል ዘሎ ሕጂ ካብ ራሻ ኣብ ዝሓለፈ እዋን ኣፅዋራት ሚሳይላት ናይ ሰሜን ኮርያ ራሻ ትጥቀም ከም ዘላ ይንገር ነይሩ ኣብዚ እዋን እዚ ድማ ኢቨን ሰራዊት ናይ ሰሜን ኮርያ ናብ ራሻ ኣትዩ ምስ ንራሻ ይሕግዛ ከም ዘሎ እዮም ዝነግሩ ዘለዉ ስለዚ ራሻ ሰሜን ኮርያ ኢራን ዘለዎም ዝምድና ምናልባት ዩክሬን ወይ እውን እስራኤል ኣዝዮም ብዙሓት ፓርትነርስ ከም ዘለዎም እዮም ዝንገሩ ብዙሓት ደገፍቲ ኣለዎም እቲኣቶም ግን ውሑዳትን ናይ ብሓቂ ቆሪፆም ክሕግዙ ዝኽእሉ መሓዙትን እዮም ዘለዉ ፈርዲኹም ኣለኹም እዚ ትፍልሊ እዩ እዚ ረይዎ እቲ ምዕራብ ዓለም ክሳዕ ክንደይ ከጉርዕ ጀሚሩ ኣሎ But will it change anything? Our next report tells you. It was Vladimir Putin's birthday yesterday. The Russian leader turned 72. And of course, messages poured in from across the globe. One such special message came from Kim Jong-un, the North Korean dictator. He called Putin his closest comrade, adding that relations between Moscow and Pyongyang would be raised to a new level. So, among እዚኦም ክልተ ሃገራት ዘሎ ዝምድና ብቕልጡፍ ይምዕብል ከም ዘሎን ሰሜን ኮርያ ድማ ብብዝሒ ትኸስብ ከም ዘላ ኦፍ ኮርስ ራሽያ ብዙሕ ትኸስብ ኣላ ግን ሰሜን ኮርያ ዝያዳ ዓብይ ሓገዝ ረኺባ ከም ዘላ እዩ ዝንገር ዘሎ እዚ ከዓ እዚ ሕጂ ሓድሽ ንኣትዎ ዘለና መድረክ ብከምዚ ድማ ዝያዳ ንብዙሓት ሃገራት ተስፋ ዝህብ ዘሎ ንብል ዘለና ሰሜን ኮርያ ራሽያ ቀደም ሰሜን ኮርያ ፅልኢ ነበራን ወይ እውን ፀገም ኣይነበራን ግን ንኣሜሪካ ከምእዘዙ ወይ እውን ነቲ ናይ ኣሜሪካ ኣንፃር ኣሜሪካ ደው ምባል ዋጋታት ስለ ዘኸፍል ዝነበረ ኣንፃር ኣሜሪካ ጠጠው ክትብል ኣይትኽእልኒ ኢኻ እምበር ሰሜን ኮርያ ኮሚኒስት እዮም ምሳቶም ብዙሕ ርክብ ዘለዎም እዮም ምስ ናይ ራሽያ ብዙሕ ታሪክ ዘለዎም እዮም ነይሩ ግን ንቻይና ይኹን ኣሜሪካ ንቻይና ይኹን ራሽያ ኣሜሪካ ትቋዓፀሮም ስለ ዝነበረት ኣንፃር ኣሜሪካ ወላ እኳ ብሓይሊ ዘይትሕምቆም እንትኾነት ግን ብፅልዋ ግን ካብ ናታ ድሌት ወፃኢ ከም ዘይከዱ ትገብሮም ነይራ እያ ሎሚ ከምኡ ዝበሃል የለን በዓልኩም ትፈልጡ ምስ ዝደለናዮ ክንሰርሕ ኢና ኮይኑ ዘሎ That's why ሰሜን ኮርያ ተኣመሰለት ሃገር ኤክስትሪም ሓገዝ ካብ ራሽያ ትረክብ ዘላ እዚ ከዓ ኤክስትሪም ክብል ከለኹ እቲ ክሪቲካሊ ዘድልያና መብዛሕትኡ እቲ ሃገር ነብሳ ክትክእል ከም ዘለዋ ትፈልጥ ሃገር እያ ንነዊሕ እዋን ክትመውት እያ ዶ ገለ ዶ ድብልዋ ደበረ ሓያል ሃገር እዩ ክትፈልጡ ዘለኩም ኩሉ እዚ ምዕራባዊ ሚድያ ዝብለና ሓሶት እዩ ኖርት ኮርያ is a very powerful country ኒኩለር ኣፅዋር ባዕሉ ከማዕብል ዝኽኣለ ናው ምስ ፑቲን እንታይ ዲል ገይሮም ኣለዉ ፑቲን ንሰሜን ኮርያ ወይ ንኢራን ስለ ዝሓሊ ይኮነን ዝሕግዞም ዘሎ በይኑ ነዚ ኩሉ ዓለምና ንሓዋሩ ክቃለሶ ይክእልኒ ስለዚ ነፍሲ ወከፍ ሓይሊ ሰሜን ኮርያ ድዩ ኢራን እንታይ ገብርሉ ኣለዉ ዳይቨርት ይገብርዎ ኣለዉ ናይ ሓይሊ ናይ ኣሜሪካ ከም ዝምቃል ይገብርዎ ኣለዉ ካብኡ ንኣብነት እዚ ኩናት ናይ እዚ እስራኤልን ኢራንን ካብ ዝተፋለና ጉዳይ ናይ ራሽያ ተረሲዑ ኣሎ ጉዳይ ናይ ዩክሬን ተረሲዑ ኣሎ
እዚ ከዓ ንፑቲን ዝበለፀ ዕድል ይዝቦ he knows how to play ንሰሜን ኮርያ ክሕይላ ከሎ ኣብ ፓሲፊክ ጃፓን ድዩ ደቡብ ኮርያ ድዩ ገለበለ ኣሜሪካ ድዩ ኣብኡ መመሊሳ ከም ትእለኽ እዩ ዝገብራ ዘሎ ንቻይና እውን ሓገዝ ሰሜን ኮርያ ክሕይል ከሎ ምክንያቱ ኩለንተን ሃገራት ኣብ ዘሎ ናብኣ ጥራይ ካብ ጥምታ ቻይና ድማ ትባድ ከም ሕማቕ ሃገር ስለ ዝቁፀር ሓይሊ ክገብሩ ከሎ ነቶም ጃፓን በይኑ ክቋፀረሉ ክእል እዩ ጃፓን ደቡብ ኮርያ በይኑ እቲ ሰሜን ኮርያ እውን ክቋፀሮም ይኽእል እዩ በቲ ዝገብሮ ፕሮቮኬሽንስ ወይ ገለ ዝብልዎ ስለዚ እቲ ካልኩሌሽንስ ናቶም ቨሪ ኢንቴሊጀንት እዩ እቲ ብፍላይ ቭላድሚር ፑቲን ዝገብሮ ዘሎ እዚ ክብል ከሎ እጂ ንኢራን ከምኡውን ንሰሜን ኮርያ ሞደርን ኣፅዋር ክዕጥቆም ከም ዝኽእል እዩ ዝንገር ወይ እውን ቴክኖሎጂ ንኣብነት ሰሜን ኮርያ ኒኩለር ኣለዎ ግን ሞር ሞደርን ከም ዝኸውን ክገብረ ይኽእል እዩ ዋይ ምክንያቱ ንፑቲን ተሓሲብካ መን ይቀንዲ ስጋት ክፈጥረሉ ዝኽእል ኣሜሪካ ወይ ኤሮፓ እዩ ሰሜን ኮርያ ስጋት ክፈጥረሉ እዩ ዝብል ሓሳብ የብሉ ከምኡ እዮም ዝብሉ ካብዞም ሚድያ ብዘለዉ ሰሜን ኮርያ ንቻይና ስጋት ክፈጥረላ ክእል እዩ ዋይ እንታይ ስለ ዝገብሮ ምስ ቻይና ሓደ መዓልቲ ባይ ዘይፍለጥ መዓልታዊ ክትእግዶ ትውዕል ዘለካ ከለካሲ እንታይ ገብሪ ናብ ቻይና ናብ ራሽያን ዝጥምት እዚ ግን ንምንታይ እዩ ነቲ ፕሮፓጋንዳ ክጠቕሞም ወይ እውን ዝተነፀለ ሃገር ገይሮም ክቆፅርዎ ክቁፀር ከም ዘለዎ ሰብ ብዛዕባ ግምት ባይ ወይ ቻይና ቱሪዝም ከይትኸይዱ እኮ ዝኽልክሉ እዮም ቻይና ሕማቕ እዩ ዘሎ ገለሎ እናበሉ ሰብ ቻይና ከይዱ ቱሪዝም ነቲ ምዕባለ ናይ ቻይና ንኸይሪ ዝኽልክል ካምፔይን እኮ እዩ ዘሎ ኣሜሪካ ንቻይና ምኻሲ ሰይፍ ኣይኮነን እያ ትብል ስለምንታይ ህዝባ ንቻይና እንተኸይዱ ምዕባለ ናይ ቻይና ስለዝርኢ ኣብ ኣሜሪካን ኣብቲ ፖለቲካዊ ኣካይዳ ናይ ኣሜሪካን ዘለዎ ስእሊ ካልእ ስለ ዝኾነ that's why እዚ ዩቱብ ኣሜሪካውያን ንቻይና ዝኸዱ ቪድዮታት መሊእ ዘሎ ሾክ ስለ ዝኾኑ መናብሮ ናይቲ ህዝቢ ቴክኖሎጂያዊ ዘሎ እቲ ምዕባለ ዘሎ ስለዚ ሰሜን ኮርያ እውን ሕጂ ንቱሪዝም ክተኸፊትሎ ኢሎም ኣሎ እቶም ኣብኡ ዝኣትዉ ኩሉ ግዜ ፖዘቲቭ እዮም ዝዛረቡ ፍኮርስ ፈሪሆም ክትለዎም ትኽእል ኢኻ ግን ካብ ምንታይ ዝተበገሰ ፖዚቲቭ ፅሕፉ መሲልኩም በዚ ሚድያ ንሰምዖሲ ኣብ ሰሜን ኮርያሲ ወላ ሓንቲ ዘሎ ኮይኑ ይስማዓካኒ ምስከትካ ግን ካሊእ ይፀንሐካ እቲ ናትካ ኤክስፔክቴሽን መሬት ኣውሪዶሞ ስለ ዝፀንሑ ኬትካ ምስ ረኣኻ ዩ ጌት ሾክድ እሱ እቲ ፀገም ዝፍጠር ዘሎ ሰብ ንግደፎ ፑቲን ድማ ኣብዚ እዋን እዚ ካብ ሰሜን ኮርያ ምሉእ ደገፍ ረክባ ኣሎ ሰሜን ኮርያ ድማ ዘድልያ ናይ ቴክኖሎጂ ናይ ኣፅዋር ይኹን ሲቪላዊ ቴክኖሎጂ ከምኡ እውን ልዕሊ ኩሉ ናይ ሕርሻ ይኹን ማዕድን እዚ ድኩዕታት ገለበለ ራሽያ ሃብታም ስለ ዝኾነት ብከምዚ ሰሜን ኮርያ ድማ እሱ ስለ ዘድልዮም ብዙሕ ኣብኡ ሓገዝ ክቦም ከም ዝኽእል እኽሊ ድዩ ካልእ ነገራት እውን ብብዝሒ ስለ ዘፍሪ ራሽያ ሰሜን ኮርያ ድማ ኣፅዋር ብብዝሒ እያ ተፍሪ ምክንያቱ ስግኣት ስለ ዘለዎ ክለ ግዜ ስለዚ ኣፅዋርካ ስለዘይትጥቀመሉ ኣብ ውግእ ስለዘየላ ንፑቲን ሸይጣትሉ ድያ ሂባ ንሳ ሓድሽ ክሰርሕ ቀሊል ይናዓታቶም ስለዚ እቲ ንግዲ ክሳዕ ክንደይ ይወናጨፍ ከም ዘሎ ልክዕ ኢራን እውን ከምእያ ትገብር ፀኒያ ንሳ ውግእ ስለዘይነበረት ነቲ ኣፅዋር ንዓዓ ነቲ ኣቐሚጣቱ ዝነበረት ሸይጣ ንዑ ቀልጢፋ ብትትከኣሉ መንገዲ እናተከት ትኸይድ ከም ዘላ ስለዚ ኣታዊ ስለ ዝረኽቡ ነቲ ቁጠባናቶም ድማ ፅቡቕ ኣንፈት ይገብረሉ እዚ ሽርክነት እዚ ድማ ነቲ ኩናት ባይደወይ ኣብ ዩክሬን ዝግበር ዘሎ ኩናት ብሕፅር ዝበለ ራሽያ ብዙሕ ትደፍእ ከም ዘላን ኣገደሲ ከተማታት ትቆፃፀር ከም ዘላን እዩ ዝንገር ዘሎ ባት ወራ ምናልባት እዚኣታ ናይ መወዳእታ ከማን ኣብዚኣ ርእሲ ክዛረበላ ዘሊ ብዙሕ ቪድዮታት ነይረኒ ግን I don't have time ንኩሉ ሼር ክገብሮ እንታይ እዮም ዝብሉ ዘለው The deepening ties mean they would fight each other's wars. A new report suggests so. According to South Korea, North Korean soldiers are fighting alongside Russian troops in Ukraine. The revelation came from Seoul's defense minister. On October 3rd, Ukraine struck Donetsk. Seoul says the missile strike may have killed 6 North Korean officers. Ukrainian media has also reported the same. So the partnership is going to new levels, and that's been the case for a while now. In June, Putin landed in Pyongyang. It was his first visit to the country in 24 years, and he got the fanciest red carpet welcome. Israel faces a difficult choice after coming under a 200 missile ban. Sorry. Last year, Kim traveled to a city in the Russian Far East, North Korea. The Moscow سنتين أنا رجال نابزي by the way ብዙሕ ሓበሬታታት ዝወፁ ዘሎ እንታይ ዝብል ዘሎ ኣብ መንጎ እዚኦም ክልቲአን ሃገራት ዘሎ ዝምድና ዕምቆትና ወስኺ ይኸይድ ከም ዘለዎን ጉዳይ ናይ ዩክሬን ድማ ምዕራባዊ ዓለም እንታይ ዝብል ሓበሬታታት ወፅእ ኣሎ ኣብዚ እዋን እዚ ከም ቀደም ናይ ጀርመን ኮይና ክትመቀል ምዃና ዩክሬን ጀርመን ምብራቕ ጀርመንን ምዕራብ ጀርመንን ተባሂሉ እቲ ምዕራብ ጀርመን ናብ ኤሮጳ ናብ ኣሜሪካ ተፀጊዑ ዝነበረ ክኾን ከሎ ምብራቕ ጀርመን ድማ ናብ ራሽያ ዩክሬን እውን ከምኡ ዓይነት ሞዴል ክኸውን ከም ዘለዎ ግን ኔቶ ኣብቲ ሃገርቲ ቦታ ክህልዎ ከም ዘለዎ እዩ ዝበሃል ዘሎ ንኸምኡ ዓይነት ቭላድሚር ፑቲን ኣበይ ናይ ነጥቢ ጠጠው ክብል ይኽእል ወይ እውን እንታይ ክገብር ይኽእል ወይ እውን እንታይ ናይ ቭላድሚር ፑቲን ነጥቢ ክኸውን ዝኽእል
we don't know بحفش هاجن يوكرين كم حنت هاجر كم تقدم زنبرته كتكتل يا زبل ولا تمعربا ميديا أم ميديا ناتو كوتس جمير الله استفل عليه أب articles كوتس جمير الله يوكرين already نتمرحنات نتزلو كنتات قبلهم زلو يقددوا هم زلو زو معرباين على مالتيو نتي مبرقاو كفال كيدو زلو كمال سو كم زي كل نعوكم لسخ نعوك فلسير كاون كم علامات تحس كم زي بلو نانقر ويخدلو ስለዚህ እቲ negotiation ዝተጀሚሩ ተወዲሉ ድሕሪ እጅ ትራሻ ወሲዳቱ ዘለው ሲዳተ ብሕጂ ዝግበር ዘሎ ኩናት ግን ንክንደይ ክቅፅል ኽእል ክንደይ ቦታታት ክትሕዝ ትኽእል እዩ ትሕቶ so of course ዝኽብለኩም ከለኹ ኩናት ኣብኡ ብርሱን እዩ ዝኸይድ ዘሎ ግን war of attrition ስለዝኾነ ኣብቲ ቅድመ ግንባር ጥራዩ ሓሊፎም ግን ብሚሳይላት ዝግበር ዘሎ ካብትን ናብትን ምትርራም ከም ዘሎ እዩ ዝንገር ዩክሬን ብሚሳይላት ገይሮም መራኸቢ ሃሪሞም ድዮም ናይ ነዳዲ ቦታ ሃሪሞም ድዮም ዝብል ሓበሬታ ይወፅእ ራሽያ ድማ ኣብ ዝተፈላለየ ዕላማታት ኣብቲ ከተማታት እቲ ኢንፍራስትራክቸር ናይ ዩክሬን ተሃርሞ ከም ዘላ ዝገልፅ ሓበሬታ ድማ ይወፅእ ከምዚ ናይ እስራኤል ግን ኣብ ነፍሲ ወከፍ ቦምብ ኣማኢት ሰባት መይቶም ኣይኮኑም ነው ውሑዳት ሰባት እዮም ኣብኡ እንተተቐቲሎም ማለት መብዛሕትኡ ግዜ እውን ብጀካታ ወታደራዊ ዓቕሚ ዘሎ ኣብቲ ሲቪል ጥንቃቐ ዘለዎ ኩናት እዩ ኣትሊስት ቦግን ራሽያ ምስ ዝትኩስዎ ብዙሕ ሰብ ክቐትሉ ምኽኣሉ ነይሮም ግን ኣይገብሩን እዮም ንራሽያ ክኾንኑ ፀገም የብሎምን ንእስራኤል ግን ሸለል ክበዋኻ ፀገም የብሎምን ስለዚ ዘለና መድረክ እውን ብኩሉ መልክዑ ተረዲእካ ከተንብቦ ዝግባእና ሓንቲ እብዚኣ ምናልባት ክበኩም ዝደሊ እስከ ኣብዚኣ ሓንቲ ጀሚረልኩም ነይረ ንስማ እስከ what's going on ኣብዚ Institute for Near East Policy. It's good to have you with us. I want to ask you, what kind of Israeli retaliation against Iran do you expect and when? Thank you, Brent, for having me. Well, it all depends on how Israel will design its operation. It's a very, obviously very complex. And this targeting of these aim points, the objectives that Israel has, it depends on political and military considerations. And I think it has taken quite a while and will probably take a little more until Israel makes sure that these targeting is consistent with their military strategy, with their consideration of legality, ethics, and operational feasibility. And of course, ብዙሕ ትንተና እንዲ ዝወሃቦ እስራኤል እንታይ ዓይነት ግብረ መልሲ ትኽእል ዝብል ዝሕቶ ሓደ ካብቲ ንኩሉ ዘዛርብ ዘሎ ነጥቢ እዩ ምክንያቱ እስራኤል ክትወስዶ ትኽእል ስጉምቲ ከመይ ክኸውን ከም ዝኽእል ብኩሉ ካልኩሌሽን እዩ ዝግበረሉ ዘሎ ሕጋውነቱ ሞራላውነቱ ኣብ ውግደ ሞራል ዝበሃል ኣሎ እዩ ዳ እምበር ብሓፈሻ ሜኒ ኮስችንስ ብዙሕ ሰብ ድማ ብዓይኑ ከፊቱ ዝርዮ ዘሎ እሱ ጥራይ ግን ኣይኮነን ዋላ ዩኤን ዓብይ ኮንሰርን ከም ዘለዎ ይገሊጹ ነይሩ. And we are taking news live to the United Nations now, where the Secretary General Antonio Guterres is speaking about the conflicts in Gaza and Lebanon. Let's listen in. Humanitarian crisis, political crisis, diplomatic crisis, and a moral crisis. Over the last year, following the horrific terror attacks perpetrated by Hamas on 7 October, Gaza has become ground zero to a level of human suffering that is hard to fathom. More than 41,000 people have been reportedly killed, mostly women and children. Thousands more are missing and believed to be trapped under the rubble. Virtually the entire population has been displaced and no part of Gaza has been spared. Journalists have been killed at a level unseen in any conflict in modern times. Yeah, ተሪር ቋንቋ እዩ እስራኤል ዝገበረቶ እዚ እዩ ነዚ ድማ ከም ሓደ ሓያል ሃገር ይቆጥርዎ ዘለዉ ዩኤን ብተሪር እዩ ዝዛረብ ዘሎ ኪነ ዘረባ ግን ወላ ሓንቲ ክገብር ኣይክእልን እዩ ኩሉ እቲ መሓውራቱ ዝተታሕዘ ስለ ዝኾነ ብሓፈሻ ግን ኣትሊስት አንቶኒዮ ጉተረስ ተሪር ዝኾነ መግለፂ ብተደጋጋሚ ኣስሚዑ ኣብ ፈለስጢን ኣብ ጋዛ ዝተረኣየ ግፍዒ ኦፍኮርስ ክጅምር ከሎ እቲ ባርባራዊ ስራሕ ሓማስ ኣብቲ መጀመርያ መዓልቲ ዝገበሮ ዝኹነን ተግባር ምዃኑን ኣብ ልዕሊ ሲቪል እስራኤላውያን ዝተገበረ ክኹነን ዝግብኦ ምዃኑን ገሊፁ ብርግፅ ድማ ኣብ ልዕሊ ሲቪል ህዝቢ ዝግበር ኩሉ ግዜ ክኹነን እዩ ዝግብኦ ኩናት ክትገብር ተደሊኻ ምስ ወታደር ዓጢቑ ዘሎ ንሱ ናይ እንደልዮና ግን እንተተገይሩ ግን ምስ ወታደር ክኸውን ዘሎ ሓደ ብሰላማዊ መንገዲ ዝኸዩ ዘሎ ክታርብ የብልካ እወ እንድሕሪ ሓማስ ግብረ ሽበራ ትብሎ ኮይንካ ግብረ ሽበራ ከም ክገብር ይኽእል እዩ ግብረ ሽበራ ብዝገበሮ ግን ንሲቪል ልዕሊ 41,000 ሰብ ተቐቲሉ ከም ዘሎ እቲ ቁፅርታት ብጣዕሚ ኣደናጋሪ እዩ ስእሊ ናይ ጋዛ እንተሪኢኹሞ ክንደይ ሰብ ተቐቲሎም ካብኡ ክትፈልጥ ከቢድ እዩ ፓላሶ ምሉእ ኣስከሬን ኮይኑ ክተርፍ ከሎ ኣብኡ ሰብ እንተነይሩ ክንደይ ሰብ ኣብኡ ክተፀቒጡ ክእል ሰብ ዘይነበሮ ወይ እውን ሓበሬታ ዘይነበሮ ክንደይ ሰብ ኣብኡ ክተርፍ ከም ዝኽእል ርግፀኛ ኮይንካ ክትዛረብ ትኽእል ኢኻ
دارجا كومبليت تا كتما ولا حنتي عفون كي قدفو كم زال مسواي نقرالو زخل لخو قبرو خلو دما دقف دبلوماسي نا أمريكا نا أوروبا سلزنا براميو مبر بعالم درجة كم كالو تهجرات تزغونيرو أجرا لك إسرائيل كم ناي راشا أجران تزقبرو إسرائيل كدم توعوا عالم تفت نيرة توعوا عالم تفت نيرة ما نهاية إسرائيل محنت معلتون كنت قصة زي تخليها كم ناي راشا أجران توريد كلا جن إسرائيل كجزء الانترناشنال سيستم سلزي اللي آتي عالم لخاوي حق جزء الوا كله بعالم كفر السوا سلسرايو سجبري لان بتخوين بتي أملاح سلام يورد لهم ترينا إحنا بالغل ناي بحق ناي مورال فيشنا ناي عالمنا زترايلون زتمسكروا كنا تاتين هنرزلنا الزكاب كنا نفسه كفسب نتكون تات كعزبون كم هارلون خلاله ناي وتر ما تحساسبنا تيجن بي باورفول كم هاجر كم جلسب حيالك تكون فتن حيال تزيكون كابز عالم نخت نبر عزي كفيديو إن ندخومات سخون مدرخ دماء يبلان عالم نزيات رايك نقرأ دلي نايلو مع استياب زغنو الدينا لايك مكبار سبورت مكبار أبالات نزي channel مخان نزي channel مدقاف ناي كل الناس راح ينابلكو مزيا معتصويت لبواخ كتفكم ناي أفريقيا قطباو عبيد زكاد سكاتو خوينو الزبال اختزي سمعيو مجمريا جنزبكا أب ستوك ماركت إنفست كبرو نكا عبي مخنياتو أب بانكو خفي لزولو جنزبكا بانكي زتكامل لزولو نيروبا نامريكان ما يمعبلو لولو وتر خلته نافريقيا خطكم زخيل كيلتن فلقتن نخنحس كنبقاس علنا بيزنس كنمهار كنكلالنا لو من تتمهيرنا بزمعبول عالمنا دمان أفريقيا خنطغبان نخل وتر سلسته أب أفريقيا نهانصو بيزنس ويكون كالتكال مدب كلوانا كخلالو نزل نخنقبر بتاب ستوك ماركت كومونا بكريبتو إنفست نقبر زلنا صباح نقول حزنا خيرنا بأفريقيا إنفست مقبار هيوتنا أفريقيا هنكير نخلينا نزل مقبار جن لو مسكم توسينا كنمهارن سكم تكن وسدن كنكلالنا نزل حقس كورسات مالنا تطاوموا لي بلاكم. Thank you very much.